ኤርትራ መሊሳ ወተሃደራዊ ሓይሊ ትሃንጽ ኣላ። ናይ 510 ሚልዮን ዶላር መሸጣ ኣጽዋር ኣጽዲቓ። ብኻልእ ወገን ከኣ ሕጊ እውን ፍትሓዊ ከም ዘይኮነ ካብዚ ክትመሃር ትኽእል ኢኻ። ናይዚ ብሬን ስቲል ዝተባህለ ጠበቓ ናጻ ክኸውን ክኢሉ ማለት እዩ። እዚ ጠበቓ ማዕረ ክንደይ ሓያል ምዃኑ፣ ንነገራት ከመይ ክቕይር ከም ዝኽእል ምሕምሻሻ ኣብኣ ዝነበሩ ኣባላት ሰራዊት ዩጋንዳ ሓሙሽተ ክሞቱ እንከለዉ፣ እቲ ዝኸዶ ዝነበረ ያንግ ታግ ዝኸዶ ዝነበረ ህይወት ናብ ፖዚቲቭ ቀይሩ። ሰላም፣ ከመይ ትኾኑ ጋይስ? ሎማዓንቲ ኸኣ ሕጽር ዝበሉ ኣገደስቲ ሓበሬታት ነግረኩም እየ። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ጌርኩም ጀምርዋ፣ ላይክ ኣይትረስዑ። Let's go። ኣሜሪካ ንእስራኤል ናይ 510 ሚልዮን ዶላር መሸጣ ኣጽዋር ኣጽዲቓ ዝብል ሓበሬታ እዩ። ሚኒስትሪ ጉዳያት ወጻኢ ኣሜሪካ ነቲ መሸጣ ክልተ ዓይነት ቀጥታዊ ባርዕ ቦምባታትን ልዕሊ 7000 ቦምባ ዝቆጻጸሩ መሳርሒታትን ዘጠቓለለ ምዃኑ እዩ ገሊጹ ዘሎ። እዚ ዳሕረዋይ ስምምዕ እስራኤል ኣብ ቀረባ እዋን ምስ ኢራን ዝገበረቶ ስምምዕ እዩ ተፈጺሙ ዘሎ። ሚኒስትሪ ጉዳያት ወጻኢ እቲ መሸጣ ኣጽዲቕዎ ዘሎ። ኤጀንሲ ምትሕብባር ጸጥታ ምክልኻል ድማ ንኮንግረስ ኣሜሪካ ኣድላዪ ሓበሬታ ሂቡ ኣሎ። እዚ ዝቐረበ መሸጣ እስራኤል ንዶባታ፣ ወሳኒ ትሕተ ቅርጻን ማእከል ህዝባን ናይ ምክልኻል ዓቕማ ዘውሓሰ ምዃኑን ንህልውን መጻእን ስግኣት ንምግጣም ዘለዋ ዓቕሚ ክውስኽ እዩ ኢሉ ኣሎ። እዚ ውጥን እስራኤል ኣብ ልዕሊ ምድረ በዳ ጋዛ ዝግበር ዘሎ መጥቃዕቲ ኣብ ትቕጽለሉ ዘላ እዋን እዩ ተፈጺሙ ዘሎ። ካብ ወርሒ ጥቅምቲ 2023 ጀሚሩ ልዕሊ 56,500 ፍልስጤማውያን ብመጥቃዕቲ እስራኤል ከም ዝተቐትሉ ሰብ መዚ ጥዕና ጋዛ ሓቢሮም ኣለዉ። ትማሊ ሰኑይ ጥራይ እስራኤል ኣብ ጋዛ ንዝርከቡ ብዙሓት ቦታታት ዕላማ ብምግባር ንዝተመዛበሉ ሰላማውያን ሰባት ዝኸውን መጥቃዕቲ ሓዊሱ ብውሕዱ 97 ፍልስጤማውያን ክሞቱ ከም ዝኸኣሉ፣ ካልኦት ዓሰርተታት ሰባት ከም ዝቖሰሉን ተሓቢሩ ኣሎ። ኣሜሪካ ኣብ ጋዛ ቁጽሪ ዝሞቱ ሲቪላውያን እናወሰኹ ኣብ ዝኸድሉ ዘለዉ እዋን፣ ንእስራኤል ብቐጻሊ ወተሃደራዊ ደገፍ ብምግባራ ሰፊሕ ተቓውሞ ከጋጥማ ይረአ ኣሎ። ኣብ ዝሓለፈ ወርሒ ሕዳር ኣህጉራዊ ቤት ፍርዲ ገበን ንቀዳማይ ሚኒስተር እስራኤል ቤንጃሚን ኔታንያሁን ሚኒስትሪ ምክልኻል ነበር ዮኣቭ ጋላንት ኣብ ጋዛ ዝፈጸምዎ ገበናት ኲናት፣ ገበናት ኣንጻር ሰብኣውነትን ናይ ማእሰርቲ ትእዛዝ ኣውጺኡሎም ነይሩ እዩ። እስራኤል ኣብቲ ቦታ ኣብ ዘካየዶ ዘሎ ኲናት ብዓለም ለኸ ቤት ፍርዲ እውን ብናይ ዓሌት ምጽናት ተኸሲሳ ምንባራ ዝዝከር እዩ። ብካልእ ሓበሬታ፣ ንብረት ሓይሊ ኣየር ዩጋንዳ ምዃና ዝተነግረላ ወተሃደራዊት ሄሊኮፕተር ኣብ ከባቢ ኣህጉራዊ መዓርፎ ነፈርቲ መቓድሾ ሶማልያ ተሓምሺሻ ዝብል ሓበሬታ እዩ። እዚ ትማሊ ዕለት 2 ሓምለ 2025 ሰዓት 7:30 ናይ ንግሆ ዋንነታ ናይ ሓይሊ ኣየር ዩጋንዳ ምዃና ዝተነግረላ ኣብ ምዕቃብ ሰላም ኣሚሶም ተዋፊራ ዝነበረት MI 24 ዝዓይነታ ወተሃደራዊት ሄሊኮፕተር ኣብ ከባቢ ኣህጉራዊ መዓርፎ ነፈርቲ መቓድሾ ሶማልያ ብምሕምሻሻ ኣብኣ ዝነበሩ ኣባላት ሰራዊት ዩጋንዳ ሓሙሽተ ክሞቱ እንከለዉ፣ ሓሙሽተ ካልኦት ድማ ከም ዝቖሰሉ ተነጊሩ ኣሎ። ካብ ወተሃደራዊ መዓስከር ባልዶጅ ኣህጉራዊ መዓርፎ ነፈርቲ መቓድሾን ቅድሚ ምብጽሓ 200 ሜትሮ ርሒቓ ዝተሓምሸሸት ሄሊኮፕተር ዩጋንዳ ዛጊት ጠንቂ ዘጋጠመ ሓደጋ ኣይተፈልጠን ዘሎ። ናብ ካልእ ሓበሬታ፣ ካብ ዩጋንዳ ከይወጸና ብሰደድ ቡን ንፈለማ ግዜ ንኢትዮጵያ ቀዲማ ብደረጃ ኣፍሪቃ ኣብ ቀዳማይ ደረጃ ተሰሪዓ ዝብል ሓበሬታ እዩ። ኣብዚ ፈለማ ወርሒ ጉንበት 2025 ብመሰረት ዝወጸ ጸብጻብ፣ ዩጋንዳ ንኢትዮጵያ ቀዲማ ብሰደድ ቡን ካብ ኣፍሪቃ ቀዳማይ ደረጃ ምሓዛ ክፍለጥ ተኻኢሉ ኣሎ። ዩጋንዳ ክሳብ እዚ ወርሒ ጉንበት 2025 ጥራይ ኣብ ዓመት 47,606.7 ቶን ናብ ወጻኢ ሃገር ከም ዝለኣኸት ክፍለጥ ተኻኢሉ ኣሎ። እዚ ማለት ከኣኒ ኣብ ወርሒ 793,445 ዝተዓሸገ ሳንጣታት ቡን ንዕዳጋታት ዓለም ቀሪባ ማለት እዩ። መጠን ኣታዊ ካብዚ ሰደድ ድማ 2.09 ቢልዮን ዶላር ምብጽሑ ኣብቲ ጸብጻብ ከነጽር ክኢሉ ኣሎ። መሻርኽቲ ቡን ዩጋንዳ፣ ኢጣልያ በይና 39 ፐርሰንት ክትሽፍን እንከላ፣ ዝተረፋ ሃገራት ኣህጉር ኤውሮጳ 67 ፐርሰንት፣ ኣፍሪቃ 18 ፐርሰንት፣ ኤስያ ድማ 13 ፐርሰንት ኮይነን ምምዝጋበን ክፍለጥ ተኻኢሉ ኣሎ። ናብ ካልእ ሓበሬታ፣ ኤርትራ ወተሃደራዊ ሓይሊ ትሃንጽ ከም ዘላ ይንገር ኣሎ ዝብል ሓበሬታ እዩ። ኤርትራ መሊሳ ወተሃደራዊ ሓይሊ ትሃንጽ ኣላ፣ ንጎረባብታ ብፍላይ ድማ ንኢትዮጵያ ንኸይትረጋጋእ ትገብር ኣላ ክብል ኣሜሪካ ዝመደበሩ ዘይመንግስታዊ ትካል ገሊጹ ኣሎ። እታ ኣብ 2018 እገዳ ኣጽዋር ዝተላዕለላ ኤርትራ ወተሃደራዊ ሓይላ ዳግም ትሃንጽ፣ ምክልኻል ትሕይል፣ ንጎረባብታ ዘይምርግጋእ ትቕጽል ከም ዘላ ኣብ መጀመርታ ናይ ሰሙን እዚ ጋዜጣ ሴኒተር ኣብ ዝዘርግሖ ጸብጻብ ኣረዲኡ ኣሎ። ሚኒስትሪ ዜና የማነ ገብረመስቀል ብዛዕባ እዚ ተፈጺሙ ወይ ከኣ ብዛዕባ እዚ ኤርትራ ትሃንጾ ዘላ ወተሃደራዊ ሓይሊ ተሓቲቱ ኣብ ዝሃቦ ሓበሬታ፣ ጸብጻብ ዝተፈብረኸ ብምባል ኤርትራ ብተግባራት ካልኦት ወገናት ኣይትውቀስን እያ ብምባል ነጺግዎ ኣሎ። የማነ ገብረመስቀል ነቲ ሓድሽ ወጥሪ ኣብቲ ዞባ ውጽኢት ናይቲ ዘይሕጋዊ ፖሊሲ ኢትዮጵያ ኣብ ወደባትን ኣፍደገ ባሕርን ናይ ምርካብ ሃጠነ ምውዕዋዕን ምዃኑ ገሊጹ ኣሎ። ከም ዝፍለጥ ኤርትራ ንሶማላውያንን ጅሃዳውያንን ትድግፍ እያ ብዝብል ኣብ 2009 እገዳ ከም ዝተገብረላ ይዝከር እዩ። መራሕቲ ኤርትራን ኢትዮጵያን ኣብ 2018 ስምምዕ ሰላም ድሕሪ ምፍራሞም ከኣኒ ሕቡራት ሃገራት ኣብ ልዕሊ ኤርትራ ዝነበረ እገዳ ኣጽዋር ከም ዘልዓሎ ዝፍለጥ እዩ። ኣብ ካልእ ሓበሬታ ትማሊ ካብ ዝነበሩ ዝዓበዩ ዜናታት ብዛዕባ ሾን ዲዲ ኮምበስ ዝምልከት እዩ። ራፐር ዲዲ ዘይፈልጥ የለን። ኣብ ዝሓለፈ ውሑዳት እዋናት ከም ዝተኣሰረ እውን ርኢና ኣለና። ንሕልፈት ከም ዝእሰር እውን እዩ ሰብ ዝግምት ነይሩ። ንሕልፈት ከም ዝእሰር እቲ ዝገበሮ ዓበይቲ ገበናት ብመልክዕ ቪድዮ እውን ንሰበይቱ እንዳሃረመ ክኸውን ይኽእል እዩ። ካልእ ካልእ ዝገብሮም ዝነበሩ ዓበይቲ ብቪድዮታት ዝተዘርግሑ እውን ነይሮም። ስለዚ በዚ ከዓኒ ሰብ ንዘለኣለም ክእሰር ከም ዝኽእል፣ ህይወቱ ሙሉእ ኣብ እስር ቤት ከሕልፎ ከም ዝኽእል እዩ ዝግምት ነይሩ። እንተኾነ ግን ትማሊ ቤት ፍርዲ ኣብ ዝሃቦ ውሳነ ግን እቶም ዓበይቲ ንነዊሕ እዋናት ክእስርዎ ዝኽእሉ ዝነበሩ ናጻ ተባሂሉ ኣሎ። ዲዲ እቶም ሰለስተ ዓበይቲ ብድምር ን50 ዓመት ከእስርዎ ዝኽእሉ ዝነበሩ እዮም ናጻ ተባሂሉ ዘሎ። ኣብ ውሕዱ መዓልታት እውን ክወጽእ ከም ዝኽእል ወይ እውን ኣብዚ ሰሙን እዚ እውን ብዋሕስ ክወጽእ ከም ዝኽእል እዩ ተነጊሩ ዘሎ ማለት እዩ። ኣዝዩ ኣዝዩ ዝገርም ነገር እዩ ናይ ሕጊ ነገር። ብዛዕባ እዚ ኣብ መወዳእታ ገለ ክንብል ኢና። ዲዲ ተኸሲሱሎም ዝነበረ ሓሙሽተ ዓበይቲ ነጥብታት፣ እቲ ቀዳማይ ብሪኮ እዩ ወይ ከዓኒ ሪክተር ኢንፍሉወንስድ ኮራፕትድ ኦርጋናይዜሽን። እዚ ተቐዳማይ ተኸሲሱሉ ነበረ፣ እሞ ከኣ ን20 ዓመት እውን ክእስሮ ዝኽእል ዝነበረ እዩ። በዚ ናጻ ተባሂሉ ኣሎ። እቲ ካልኣይ ዘይሕጋዊ ምስግጋር ጾታዊ ርክብ ወይ ምሻጥ ደቂ ሰብ በልዎ፣ ብካሲ ቬንቱራ፣ በዚኣ ከኣ ናጻ ተባሂሉ ኣሎ። ሳልሰይቲ እዚኣ እውን ከምኣ እያ፣ ዘይሕጋዊ ምስግጋር ጾታዊ ርክብ ብጄን፣ እዚኣ እውን ገበነኛ ኣይኮነን ተባሂሉ ኣሎ። ስለዚ እዘን ሰለስተ ዓበይቲ ን20፣ እተን ቀዳሞት ክልተ ን20፣ እታ ሳልሰይቲ ከኣኒ ን10 ዓመት፣ ብድምር ን50 ዓመት ክእስሮ ዝኽእላ ዝነበራ፣ በዚኤን ናጻ ተባሂሉ ኣሎ። ብኻልእ ክልተ ንኣሽቱ ክስታት ግን ገበነኛ ተባሂሉ ኣሎ። ስለዚ በዚ ከኣኒ ጠበቕኡ ዋሕስ ሓቲቱ ኣሎ። 1 ሚልዮን ከፊሉ ዋሕስ ክወጽእ ሓቲቱ ኣሎ ማለት እዩ። እዚ ከኣኒ ኣብ ውሑድ መዓልታት ዋላ እውን ኣብ ሰሙን እዚ ክኸውን ይኽእል እዩ ማለት እዩ። ስለዚ እተን ዓበይቲ ከኣኒ፣ እተን ዓበይቲ ዝበሃላ ወይ ከዓ ነዊሕ ዓመት ከእስሮ ዝኽእላ ከኣኒ እሰን ስለ ገበነኛ ስለ ዘይኮነ ክወሃብ ከም ዝኽእል እዮም ከዓ ዝግምቱ ዘለዉ ማለት እዩ። ስለዚ ኣዝዩ ኣዝዩ ዝገርም ነገር እዩ። ዲዲ ዝኾነ ሰብ ኣይተጸበዮን፣ ክወጽእ ኣይተጸበዮን። በቲ ዝገበሮ ገበን፣ በቲ ዝረኣየ ዝነበረ ኣብ ቪድዮታት፣ በቲ ዝተኸሰሰሉ እውን ብዙሕ ሰብ እዩ ከሲስዎ። ሓደ ሰብ እውን ኣይኮነን፣ ብዙሕ ብዙሕ እዩ ገበና ጸኒሑ። ስለዚ በዚ ከኣኒ ክወጽእ ዝኽእል ወይ ከዓ ነዊሕ ዓመት ከም ዝእሰር እዩ እውን ሰብ ዝፈልጥ ነይሩ። እንተኾነ ግን ከምዚ ትሪእዎ ዘለኹም ሓይሊ ናይ ጠበቓ እውን ክኸውን ይኽእል እዩ። እዚ ትሪእዎ ዘለኹም ብሬን ስቲል ዝተባህለ እዩ ጠበቕኡ። Diddy might walk free today. Now, that is because after being found not guilty on three out of the five charges, his defense have now requested that the judge release him on bail and suggested a $1 million bond. ብ1 ሚልዮን ዶላር ዋሕስ ክወጽእ ከም ዝኽእል፣ ሎሚ እውን ክወጽእ ከም ዝኽእል እዩ ዝንገር ዘሎ። ምኽንያቱ እቲ ዝዓበየ ተኸሲሱሉ ዝነበረ ናጻ ስለ ዝተባህለ ማለት እዩ። Bro, Brian Steele has done it again. That thug stood for truly humble under God. ያ፣ እዚ ጠበቓ ቅድሚ ሕጂ ኣዛራቢ ኮይኑ ዝነበረ ኣብ ናይ ያንግ ታግ እዩ። ያንግ ታግ ን2 ዓመት ኣብ እስር ቤት ጸኒሑ ወይ ከዓ ቤት ፍርዲ እንዳተመላለሰ ማለት እዩ። ን2 ዓመት ጸኒሑ በዚ ሪኮ ዝበሃል እዩ ተኸሲሱ ነይሩ። ንነዊሕ ዓመት ኣብ እስር ቤት ከብልዮ ይኽእል ነይሩ። እንተኾነ ግን ብሓይሊ ናይዚ ብሬን ስቲል ዝተባህለ ጠበቓ ናጻ ክኸውን ክኢሉ ማለት እዩ። ስለዚ ኣብዚ ሓይሉ ዝተራእየሉ እዚ ብሬን ስቲል ከዓ ኣብዚ ናይ ያንግ ታግ እዩ ማለት እዩ። ንባዕሉ እቲ ትርጉሙ ያንግ ታግ ዝብል ሕጂ እውን ዴይሊ ፔጅ ክገልጾ ዝጸንሐ ማለት እዩ። ታግ ዝብል ኣርእስቲ ራፐራት ዝጥቀምሉ መብዛሕትኡ ታግ ዝብል ናይ ሽፍታ እዩ። ሽፍታ ዝብል ንሽፍታ፣ ታግ ማለት ሽፍታ ማለት እዩ። እንተኾነ ግን ታግ፣ ያንግ ታግ ዝብል ቃል ብኻልእ እዩ ተርጊምዎ ነይሩ ማለት እዩ። ያንግ ከም ዘለዎ ያንግ እዩ። ታግ ዝብል ግን truly humble under God ብምባል እዩ ተርጊምዎ ነይሩ። ስለዚ እዚ ራፐር እዚ ታግ ዝብል ቃል ንኸምዚ እዩ ዝጥቀመሉ፣ truly humble under God እዩ ዝጥቀመሉ። ሕጂ እዚ ጠበቓ ማዕረ ክንደይ ሓያል ምዃኑ፣ ንነገራት ከመይ ክቕይር ከም ዝኽእል ካብዚ ክትግንዘብ ትኽእል ኢኻ ማለት እዩ። ዛትስ ዋይ ከዓ ከም ትሪእዎ ዘለኹም ናይ ዲዲ እውን ብዙሕ ሰብ ካብ ግምት ብዙሕ ሰብ ናጻ ገይርዎ ዘሎ ማለት እዩ። ካብ ብዙሕ ሰብ ገሚትዎ ዝነበረ ንሕልፈት ከም ዝእሰር እዩ። እንተኾነ ግን በቲ ዓበይቲ ክስታት ናጻ ክገብሮ ክኢሉ ኣሎ። ሓይሉ ናይ ብሬን ስቲል ሓይሉ ኣብዚ ክትርኢ ትኽእል ኢኻ ማለት እዩ። ብኻልእ ወገን ከዓ ሕጊ እውን ፍትሓዊ ከም ዘይኮነ ካብዚ ክትመሃር ትኽእል ኢኻ። ሕጊ ባይ ዘ ወይ ነቶም ፍትሒ ንዝደልዩ እንድዩ ሕጊ መጺኡ። ይኹን እምበር ከም ትሪእዎ ዘለኹም ፍትሓዊ ከም ዘይኮነ፣ ሕጊ በይኑ እውን ኣኻሊ ከም ዘይኮነ ካብዚ ክትግንዘብ ትኽእል ኢኻ። ሕማቕ ጠበቓ፣ ንፉዕ ጠበቓ ብምባል ክፈላለ ይኽእል እዩ። ነቲ ስርዓት ናይቲ ሕጊ ዝፈልጥን ዘይፈልጥን ክፈላለ ይኽእል እዩ ማለት እዩ። ንገለ ከይበደሉ እውን ኣብ ቤት ፍርዲ ስለ ዝበጽሐ እሞ ኸዓ ንፉዓት ተጣበቕቲ ስለ ዘይረኸቡ ወይ እውን ባዕሎም እውን ብዝገብሮ ሕማቕ ባህርያት ክኸውን ይኽእል እዩ፣ ሕማቕ ዘረባታት ክኸውን ይኽእል እዩ። ምስቲ ብሓፈሻ ከኽሶም ዝኽእል ብዙሕ ነገር ክገብሩ ሕጊ ሰኣን ምፍላጥ ጥራይ ንዕድመ ሙሉእ ዝእሰሩ ኣለዉ። ብዙሕ ናይ ጌጋታት ፍርዲ ዘጋጥም ኣሎ። ብዙሕ ብዙሕ ዘይተነገረሎም ማለት እዩ። ገሊኦም ምስ ተፈትሑ ድሕሪ ክንደይ እቲ ገበነኛ፣ ናይ ብሓቂ ገበነኛ ምስ ተረኸበ ገለ እኳ ዘይኮነሲ ክሳብ ሕጂ ዘይተፈትሑ፣ ታሪኾም ዘይተነገሩ ብዙሓት ሰባት እሱራት ኣለዉ። ብጌጋ ዝተኣሰሩ ማለት እዩ። ግን ኣብቲ ሕጊ መጺኻ ከዓኒ ገበነኛታት ኮይኖም ይርከቡ ማለት እዩ። ንገለ ሰባት ከዓ ናይ ብሓቂ ገበነኛታት ይኾኑ እሞ ንፉዕ ጠበቓ ረኽቡ። ከም ትሪእዎ ዘለኹም ሓያል ገንዘብ ዘለዎም እንድሕር ኮይኖም፣ ብፍላይ ናይ ብሓቂ ዋላ ብቪድዮ እንዳበደሉ ዘርኢ ብቪድዮ ዋላ እንድሕር ተረኺብዎም ካብቲ ገበን ከውፅኦም ዝኽእል ሓያል ጠበቓ እንድሕር ረኺብዎም ከዓኒ ናፃ ክበሃሉ ይኽእሉ እዮም ማለት እዩ። ስለዚ ሕጊ በይኑ፣ ሕጊ ባዕሉ ፍትሓዊ ከም ዘይኮነ ካብዚ ክትርዳእ ትኽእል ኢኻ። ብዛዕባ ሕጊ እንታይ ርእይቶ ኣለኩም? እስኪ ኣብ ኮመንት ኣቐምጡ። ምክንያቱ ከም ትሪእዎ ዘለኹም እዩ፣ እዚ ናይ ብሬን ስቲል፣ እዚ ናይ ጠበቓ ናይ ዲዲ፣ ከምኡውን ናይ ያንግ ታግ ኮይኑ ዝሰርሐ፣ ከምኡውን ናፃ ዝገበሮም ሰባት እዮም። እዞም ሰባት እዚኦም ኣብ ሪያሊቲ መፂኻ ሕጂ ሕጊ ስለ ዝበሎም እስኻ እውን ገበነኛታት ክትብሎም ኣይትኽእልን ኢኻ። ግን ገበነኛታት ምዃኖም ዘርኢ ግን ብዙሕ ቪድዮታት እውን ተዘርጊሖም ዝነበሩ ሰባት እዮም። እንተኾነ ግን ናፃ ክገብሮም ክኢሉ ማለት እዩ። ንባዕሉ እቲ ኩሉ ሰብ ዝፈልጦ ሓደ ነገር እንድሕር ሃልዩ ያንግ ታግ ዝብል ሲ፣ ታግ ዝብል ወይ ከዓ ራፐር ዝጥቀምሉ ታግ ላይፍ፣ ንኣብነት ናይ ቱፓክ ታግ ላይፍ ሲ ናይ ብሓቂ ቱፓክ እውን ተርጒሞ እዩ። ታግ ላይፍ ማለት ናይ ሸፋቱ ህይወት ምዃኑ ባዕሉ እውን ተርጒሞ እዩ። ያንግ ታግ ዝብል ሓደ ራፐር እንድሕር መፂኡ ከዓ እቲ ታግ ንምንታይ ተጠቂሙሉ ኣሎ ክትፈልጦ ትኽእል ኢኻ። ግን ከም ትሪእዎ ዘለኹም እዚ ጠበቓ እዚ ከዓኒ ኣብ ቤት ፍርዲ ብዓይኒ ሕጊ ከይዱ ከዓኒ ታግ ማለት truly humble under God ማለት እዩ ኢሉ ኣረዲእዎ። ሕጂ ነዚ ክካትዖ ዝኽእል እሞ ከምዚ እንድዩ እሞ ከምዚ እንድዩ ክትብሎ ከዓኒ ኣረኖ ክረትዓካ ክእል እዩ ማለት እዩ። ስለዚ እሱ ከዓኒ ከም ትሪእዎ ዘለኹም ንኩሉ ነገር ናብ ፖዚቲቭ ቀይሩ፣ እቲ ዝኸዶ ዝነበረ ያንግ ታግ ዝኸዶ ዝነበረ ህይወት ናብ ፖዚቲቭ ቀይሩ ናፃ ከም ዝኸውን ገይርዎ ማለት እዩ። ስለዚ ብዛዕባ ሕጊ ከም ትሪእዎ ዘለኹም ፍትሓዊ ከም ዘይኮነ እየ ዳምን። ሕጊ ፍትሓዊ ኣይኮነን፣ በይኑ ሕጊ ፍትሓዊ ኣይኮነን። ናትኩም ርእይቶ ከዓ ኣቐምጡ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ዝቕፅል መደብ ሰላም።